ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሮ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ዕዱም ኣሎኒ። ዕዱመይ ኣቶ ዓብዱራሕማን ሰይድ ኣቡ ሃሽም ካብ ሎንደን እዩ። ምሳይ ጸንሒት ክገብር እዩ። ንኤርትራን ኢትዮጵያን ዝምልከት ዕላል ክነካይድ ኢና። ንሱ ብፖለቲካል ኣናሊሲስ ከምኡ እውን ኣብ ናይ ኤርትራን ኢትዮጵያን ዝምልከት ብፍሉይ ኣተኩሮ ዝገብርን ትንታነ ዝህብን ወድዓዊ ዝኾነ ርእይቶ እውን ክህብ ዝጸንሐን ምዃኑ ይፍለጥ። ዕድመይ ኣኽቢርካ ስለ ዝመጻእካ ኣመስግነካ። የቐንየለይ ሽሻይ ነዚ ዝሃብካኒ ዕድልን እንኮላይ ከዓ ንሰማዕትኻን ተኸታተልቲ ሬድዮ ኤሪና። ጽቡቕ። ዕላልና፣ እቲ ነዕልሎ ዕላል ንኤርትራ ብዝትንክፍ ክንገብሮ ኢና። ንኤርትራ ብዝጸሉ ወይ ንኤርትራ ብዝርኢ ዓይኒ ክንገብሮ ክንፍትን ኢና። ኩሉ እቲ ኣብ ኢትዮጵያ ዝኸይድ ዘሎ እንተፈቲና እንተጸሊእና፣ እንተ ካብ ቁጽጽርና ወጻኢ ኮይኑ እንተ ኣብ ቁጽጽርና ውሽጢ ኮይኑ ይጸልወና ኣሎ። ሕጂ ዘሎ ምዕባለታት ከመይ ትሪኦ ኣለኻ? ኤርትራ በዚ ያ ኤርትራ ካብ፣ ቀጽል ሕራይ። ኦኬ፣ በዚ ናይ ሎሚ ዝወፀ ናይ ሰማንታ ፓወር ትበሃል ሓላፊት ናይ ኣሜሪካ ንኢትዮጵያ ዑደት ገይራ ነይራ። ቀድሚኡ ኸ ናብ ሱዳን፣ ከም ዝበሃል ናብ ኣስመራ እውን ትኸይድ ትኸውን እያ እንተዘይከደት ኦልሬዲ። ዘውፅኦቶ ትዊተር ከዓ ፅሑፍ ነይሩ፣ እቲ ጠለባት እሳ ትጠልቦ። ሕጂ ሓደ ካብኡ ካብተን ሰለስተ ጠለባት ኣትሊስት ዘርግሓተን ሓንቲ ካብኣተን ኤርትራ ሰራዊታ ካብ ኢትዮጵያ ከተውፅእን ንሓዋሩን ዝብል ነይርዎ። ሕጂ ኣብኡ እንታይ ተዓዚበ፣ ሓደ እቲ ስቴትመንት እሳ ተውፅኦ ዘላ ወላ ኣብ ትዊተር ይኹን፣ ስለዚ ኦፊሻል ድዩ ኣይኮነን ኣብ ሕቶ ምልክት ክኣቱ ይኽእል እዩ። ዝኾነ ኮይኑ ግን ብቲ ኦፊሻል እውን እንተኾነ ካብኡ ብዙሕ ዝተፈለየ ኣይኮነን ክቐርብ ፀኒሑ ማለት እዩ። ሕጂ እንታይ ዘርእየካ፣ ሓደ እቲ ናይ ኣሜሪካ ዝወፅእ ዘሎ ፅሑፋትን ብሂልን ብምሉእ እቲ ነቲ ሓደ ሸነኽ ናይቲ ኮንፍሊክት ናይቲ ተፃብኦ ናዑ ፀግዒ ዝሓዘ እዩ። ስለዚ ናቱ ጥራሕ እዩ እንታይ ሽሙ ኤኮ ዝገብር ዘሎ ናቱ ጠለባት ጥራሕ እዩ። ኣምሓራዊ ናየናይ ማለትካ እዩ ብንፁር መታን? እዚ ኸዓ ናይ TPLF ማለት እዩ፣ ናይ ህወሓት ጠለባት እዩ ኤኮ ዝገብር ዘሎ ማለት እዩ። ንኣብነት ነጥቢ ብነጥቢ ክንገልፀን ንኽእል ዶ? ይከኣል እዩ። ሕጂ ንኣብነት ሓደ ሰራዊት ኤርትራ ይውፁ ክበሃል ከሎ ምናልባት ኣብቲ ጉዳይ ናይ ትግራይ ኣብኡ ኮንፍሊክት ስለ ዝፀንሐ እሞ ከዓ ብግህሰት ናይ መሰልን ካልእን ከዓ ክስታት ስለ ዝፀንሐ፣ ክስታት ኢና ንብሎ። ምክንያቱ ክሲ ክበሃል ከሎ ብሕጊ ይኹን ብምርመራ ዝተረጋገፀ ነገር ስለ ዘይኮነ ማለት እዩ። ክሳብ ከምኡ ዝኸውን ግን ከም ክሲ ይውሰድ፣ ከሳሳይን ተኸሳሳይን ኣሎ ማለት እዩ። ሕጂ ሽዑ ክበሃል ከሎ ንኣብነት ግህሰት ኣሎ፣ ብዙሕ ፀገም ናይ ሰብኣዊ መሰላትን ናይ ነቲ ሰላማዊ ሰብ ብዙሕ ዝትንክፍ ናይ እንኮላይ ናይ ኩናት ገበናት ተፈፂሙ ክበሃል ከሎ ካብኡ ተላዒልካ እምበኣር እቲ ውግእ ጠጠው ክብል እቶም ሓይልታት ኣብኡ ዘለዉ ከዓ ክወፁ ገለ ክበሃል ከም ንቡር ይውሰድ እዩ። ኣብዚ ናይ ሰማንታ ፓወር ግን ዘስተባሃልኩሉ ካብ ሙሉእ ኢትዮጵያ እያ ትብል። ሕጂ ካብ ትግራይ ኣይኮነን ዝበሃል ዘሎ ማለት እዩ። ሕጂ እዚ እቲ ፍልልይ እንታይ እዩ ኣብ መንጎ እዘን ክልተ ሃገራት? ኣነ ሕጂ ደጋፋይ ናይ ምትእትታው ወይ ገለ ኣይኮንኩን። ኢንፋክት ኣይድግፍን እየ። ከምኡ እውን ኣብ ኦን ሬኮርድ ኣለኹ። ምትእትታዋት ኣብ ናይ ዝኾነ ሃገር ጉዳያት ቁርቁስን ግቡእ ኣይኮነን በሃላይ እየ። ብዙሑን ኣይሕግዝን እዩ። ዝኾነ ኮይኑ ግን ሕጂ ብዓይኒ ሕግን ብኦብጀክቲቭሊ ከዓ ክንሪኦ ከለና እዘን ክልተ መንግስታት ናይዚ ክልተ ሃገራት እዚ ኤርትራን ኢትዮጵያን ስምምዕ ዝተፈራርምኦ ኣሎ። እዚ ሓደ ካብኡ ካብቲ ስምምዓት ናይ ክልቲኤን ሃገራት ናይ ፀጥታ ኣብኡ ዝግበር ስራሕ ክተሓባበራ ማለት እዩ። ስለዚ ኣሜሪካ ናይ ኤርትራ ሰራዊት ካብ ኢትዮጵያ ይስሓብ ክትብል ኮላ ኢትዮጵያ እኮ መንግስቲ ኣለዋ እዩ፣ ልኡላዊት ዝኾነት መንግስቲ እውን ሃገርን እያ። ስለዚ እሞ ከዓ ንሓዋሩ ፐርማነንትሊ ትብል ቃል ተጠቂማ። ሕጂ ንኣብነት እታ ጉዳይ ሲ ናይ ኮንፍሊክትን ኣብ ውሱን ግዜን ኣብ ውሱን ቦታን ተሓፂራ ትተርፍ ነይራ ተትኸውን ደሓን እዩ። ግን ፐርማነንትሊ እንኮላይ ከዓ ካብ ኩሉ ኢትዮጵያ ክበሃል ከሎ ግን ኣብዚ ክንዲ ምንታይ ኣሜሪካ ፀግዒ ጥራሕ ሒዛ ዘየላ ኮይና ዘይኮነሲ ኣካል ናይቲ ኩናት ኮይና ናይ ምስ ጎኒ ናይ TPLF ናይ ህወሓት ኮይና ኣብዚ ኩናት እዚ ትሳተፍ ኣላ ተተባሃለ ኣብዚ እዋን እዚ ምግናን ኣይኮነን። ስለዚ እዚ ሕጂ ብኸመይ ዝፀልዎ ነቲ ጉዳይ ኤርትራ እንድሕር ኢልና ኦፍ ኮርስ እንድሕር ኣካል ናይዚ ፀገም ኮይና ወይ ናይዚ ኮንፍሊክት እንድሕር ኮይና ኤርትራ ከዓ በቲ ዘለዋ ስምምዕ ወይ ከዓ ኣብ ኤርትራ ዘሎ ስርዓት በቲ ዘለዎ ስምምዕ ይተሓባበር ከዓ እንድሕር ኣሎ፣ TPLF ወይ ከዓ ህወሓት ከዓ ፀላኢ ናይ ክልቲኡ መንግስታት እንድሕር ኮይኑ ዝረአ፣ ስለዚ ናይ ሰለስቲኦም ብሓንሳብ ናይ ምንባር ዕድላት ድሩት እዩ ማለት እዩ። ተሰማሚዕካ እውን ኣብ ዝኾነ ዓይነት ኮምፕሮማይዝ ንክእቶ እውን ኣብኡ እውን ፀገም ኣሎ። ምክንያቱ ንከምኡ ዝኸውን ዓቕምን ብቕዓትን ከዓ የብሎምን ኩላቶም። ኢንፋክት እቶም ሰለስተ ሓይልታት ኣትሊስት እቶም ክልተ ሓይልታት ህወሓትን ህግደፍን ናይ ከምኡ ዓይነት ሰባት ኣይኮኑን። ምክንያቱ እቲ ድሕረ ባይቶኦም ኩሉ ግዜ ሚሊተሪስቲክ እዩ፣ ናይ ወተሃደራዊ ኣተሓሳስባ እዩ ዘለዎም። ወይ ምስዓር ወይ ምስዓር ወይ ከዓ ብትግርኛ እታ ኣንፃራ እንታይ እያ ናይ ምስዓር? ወይ ምዕዋት ወይ ዘይምዕዋት ንበላ መስለኒ። ከምኡ ንበላ ምእንታን ክትንፀር እምበር ሕጂ ሰዓራይን ተሰዓራይን እንተዘይኮይኑ እቲ ውፅኢት ናይቲ ጎንፂ ሰዓራይን ሰዓራይን ወይ ተሰዓራይን ተሰዓራይን ዝቕበል ዓይነት ጎንፂ ኣይኮነን። ስለዚ እንታይ ማለት እዩ? ኣብ ሕድገታት ዘተኮረ ናይ ማእከላዊ ፍታሕ ዘናዲ ኣይኮነን። ናይዚ ኣብነት ንኣብነት ኣብቲ ናይ ሕቶ ናይ ባድመ ይኹን ናይ ዶብ ተባሂሉ ዝተላዕለ ኩናት ኣብ መንጎ ክልቲኡ ሓደ ካብቲ ዝዓበየ ፀገም እዚ እዩ ነይሩ። እቲ ኩናት ብሰዓራይን ተሰዓራይን ስለ ዘይተዛዘመ ክልቲኦም ሓይልታት ኣይተቐበልዎን። ወላ እቲ ሰላም ናይ ኣልጀርስ ተቐቢልና ዶ ፍርዱ ንቕበል ኢና ብዘይ ፋይናል ኤንድ ባይንዲንግ ገለ ተባሂሉ ከሎ ድሕሪ እዚ ኩሉ ድሕሪ ስምምዕ ናይ ኣልጀርስ ይኹን ድሕሪ እቲ ፍርድን ካልእን እቲ ጉዳይ ከም ዘሎ ጠልጠል ኢሉ ን20 ዓመታት ፀኒሑ። ሕጂ ሓደ ካብኡ እንታይ ነይሩ እቲ ምክንያታት? ክልቲኣቶም ሓዲኦም ሰዓራይ ሓዲኦም ተሰዓራይ እዮም እታ ውፅኢት ዝደልይዋ ማለት እዩ። እንተዘይኮይኑ ግን እታ ኮምፕሮማይዝ ኣይነበረትን። ስለዚ ብኡ እዩ no war no peace ተባሂሉ ዝተፀውዐ ንሱ እዩ እምበኣር። ከምኡ ኮይንካ ትፅበ ክሳብ ዕድል ዝረክብ ማለት እዩ። ክልቲኦም ከዓ ዕድል ይፀባበዩ ነይሮም። ኣይናዮም እዩ ነቲ ሓደ ኣቐዲሙ ከልግስ እዩ ኣብኡ ይፅበዩ ነይሮም። እታ ዕድል ከዓ ሕጂ ምናልባት ንህግደፍ ቀኒዓትሎም ምስ ኣብይ ኣሕመድ ምምፃእ ኣብ ውሽጢ ኢትዮጵያ ለውጢ ንምርኣይ በቒዖም ኣብኡ እውን ንዕኡ መዝሚዞም ነቲ ዝደልይዎ ነቲ ናይ ሓባር ፀላኢ ኮይኑ ዝቐረበ ሕጂ ንዕኡ ኣብ ምልጋስ በቒዖም ማለት እዩ። ኣብዚ 20 ዓመት እምበኣር ጠጠው ኢሉ ይነበረን እቲ ኩናት ኣብ መንጎኣቶም ናይ ፕሮፓጋንዳ ኩናት ይቕፅል ነይሩ ናይ ካልእን። ኦኬ። ይቕሬታ፣ ኣሜሪካ ፀግዒ ከም ዝሓዘት ከምኡ መረዳእታን ኣናብባን ከም ዘለካ ክትገልፀለይ ፀኒሕካ። ዝሓለፈ 17 ወይ 18 ዓመት ኦልሞስት 20 ዓመት ከማን ናይ ኤርትራ መሬት ብኢትዮጵያ ተታሒዙ ከም ዝፀንሐ ናይቲ መሬት ተሓዚት ከዓ ህወሓት ኮይና ዋላ እውን ድሕሪ 2018 ስምምዕ ሰላም ምስ ተፈረመ ናይ ኤርትራ መሬት ክንገድፎ ኢና እውን ምስ ተባህለ በቲ ላዕለዋይ መንግስቲ ህወሓት ከም ዝኣበየት ብዙሓት ተንተንቲ ይገልፅዎ እዮም። ስለምንታይ ኣሜሪካ ወይ ከዓ ኤውሮጳ መሬት ኤርትራ ግደፊ ወይ ግደፉ ዘይበልዎም? ክንዲ እቲ ሕጂ ትጥቀመሉ ዘላ ቃላት ዘይተጠቕመት፣ ስለምንታይ ከውፅዎም ዘይፈተኑ? ብመሰረቱ ነቲ ስርዓት ስለ ዝፀልእዎ ናይ ኤርትራ ልኡላውነትን ኣብ ልዕሊ ህዝቢ ኤርትራን ከ ፅላኣት ኣይኮነን ድዩ? ወይ ከዓ ዘይተገዳስነት ወይ ከዓ ካልእ ክኸውን ይኽእል እዩ። እንታይ ትብል እስኻ? ኣብ ናይ ምዕራባዊ ሃገራት ናይ ዲፕሎማሲያዊ ደንበታትን ካልእን ኢትዮጵያን ኤርትራን ብሓደ ከተቕርበን ከለኻ ናይ ኢትዮጵያ ሚዛን እዩ ክብድ ዝበለ። ኤርትራ ክንድኡ ዝኣክል ሚዛን የብላን። ስለዚ ኣብ ብዕብየተን ድዩ? ይቕሬታ፣ ብብዝሒ ህዝበን ድዩ? ብዕብየተን ድዩ? ዋላስ ብክእለት ናይቶም ዲፕሎማሰኛታት ኣብ ኤርትራ ኣብ ኢትዮጵያን ዘለዉ? ብምንታይ ይመስል? ብታሪክ ኣመፃፅኣ ብዘይገድስ ናይ ዕብየትን ናይ ምንኣስን፣ ንኣብነት ሕጂ እስራኤል እታ ዝነኣሰት ሃገር ክትበሃል ትከኣል እያ። ኢንፋክት ብቁጠባዊ ረብሓ ናይ ኣሜሪካ ምስ ኣዕራብ ሃገራት ዘለዎን ረብሓ ይበዝሕ። ፔትሮል ዝመፅእ ገለ ዝመፅእ ኩሉ ካብኡ እዩ። ኣዕራብ ንኣብነት ልዕሊ 300ን ገለን ሚልዮን እዮም ዝቁፀሩ። ስፍሓት ናይ መሬት ከዓ ካብ ኣትላንቲክ ውቅያኖስ ጀሚርካ ክሳብ ጋልፍ ዝበሃል እዚ ናይ ሓንሳብ ፐርሽያን ጋልፍ ይብልዎ፣ ሓንሳብ ከዓ ናይ ኣራብ ጋልፍ ይብልዎ። ዝኾነ ኮይኑ ብዘገድስ ሽሙ ግን ክሳብ ካብ ኣፍሪካ ክሳብ ኤስያ ዝበፅሕ ስፍሓት ዘለዎ እዩ። ምስዚ ኩሉ ግን ኣሜሪካ ፀግዒ ናታ ኩሉ ግዜ ምስ እታ ንእሽለይ ሃገር ተባሂላ ትፅዋዕ እስራኤል እዩ። ኣብ ከምዚ እንታይ እዩ ዝመፅእ? ኩሉ ግዜ እቲ ስትራተጂ ናይ ስትራተጂ ኣተሓሳስባ ናይ ኣሜሪካ ይኹን ናይ ምዕራብ ኣውሮጳ ኩሉ ግዜ ብስትራተጂካዊ ዓይኒ ዝርእየን ኣሎ ከባቢታት። ሓንቲ ካብኣተን ሕጂ ኢትዮጵያ እያ። ኣብ ከባቢ ቀርኒ ኣፍሪካ ኢትዮጵያ እቲ ዓቢ ሚዛን ናይ ስትራተጂ ናይ ኣሜሪካ ዝሓዘት እያ። እዚ በየን ኢኻ ትርእዮ? ኣብ ዝኾነ እዋን ብዘይገድስ ኣብ ኢትዮጵያ ዘመሓድር ዘሎ ንጉሳዊ ስርዓት ድዩ ወተሃደራዊ ስርዓት ድዩ ፀጋማዊ ድዩ የማናዊ ብዘይገድስ መርገፆም ኩሉ ግዜ ምስ ኢትዮጵያ እዩ። ኣበይ ተራእዩ እዚ ተተባሃለ? ኣብ 1974 ንጉስ ናይ ኢትዮጵያ ሃይለ ስላሴ ኣልጊሶም ወተሃደራት ስልጣን ምስ ሓዙ ሽዑ ንኣብነት ቁሩብ ምፍሕፋሕ ነይሩ ምስ ናይ ፕሬዚደንት ካርተር ምሕደራ። ሓገዝ ጠሊቦም ኣብ እዋኑ ክመፆም ኣይከኣለን። ምክንያቱ እቲ ምሕደራ ኮርዩ ስለ ዝፀንሐ ነቲ ኣረጊት ንጉስ ስለ ዘልገሱ ገለ ተባሂሉ ማለት እዩ። ሽዑ ከምኡ ኢሉ ከሎ እቲ ኩነታት ግን ደሓር እቶም ወታደራት ናብ ሶቪየት ሕብረት ከይዶም ማለት እዩ። በቲ ሽዑ ዝነበረ ናይ ዝሑል ኩናት እንዳተባሃለ ዝፍለጥ ማለት እዩ። ንዓና እኮ ኣብ ኣፍሪቃ ውዑይ እዩ ነይሩ፣ ግን ብዝኾነ ኮይኑ በቲ ናቶም ኣሰያይማ ከምዚ ቀዳማይ ውግእ ዓለም ካልኣይ ውግእ ዓለም ይብለካ ናይ ክብሎ ናይ ኣውሮፓውያን ውግእ እንክነሱ እሱ እውን ዝሑል ኩናት ይበሃል ነይሩ። ዝጥበሱ ዝነበሩ ግን እቶም ናይ ስሉስ ዓለም ዜጋታት እዮም። ስለዚ ውዑይ እዩ ነይሩ። ዝኾነ ኮይኑ ግን ኣበይ መፅዩ? ፀግዒ ናይ ሕብረት ሶቪየት ምስ ወሰደ ደርጊ እንደገና ኣብ ውግእ ከዓ ምስ ሶማል ምስ ኣተወ ሓገዝ ናይ ኣሜሪካ ኩሉ ግዜ ንደርጊ እዩ ነይሩ። ምስኡ ዘይሰማምዑ ክነሶም ማለት እዩ። ስለዚ ኣብ ጉዳይ ኤርትራ እውን ብኸምኡ ንኢትዮጵያ ኮምፕሮማይዝ ዝገብር ንናይ ኢትዮጵያ ማለት ዓብላሊ ተራ ኣብቲ ከባቢ ዘዳኽም ዝኾነ ዓይነት ውሳነ ናይ ምውሳድ ድልዋት ኣይኮኑን። ኤርትራ ከዓ ከም ሓዳሽ ሃገር ኣብቲ ሽዑ እዋን ጌጋ ኣናብባ ኣንቢቡ ነይሩ። ናይ ዓቕምታቱ ይኹን ናይ ዲፕሎማስያውን ናይ ካልእን ኣብቲ ስትራተጂ ናይቲ ቀርኒ ኣፍሪካ እውን ከይተረፈ ነፍስኻ ናይ ኣግዚፍካ ናይ ምርኣይ ፀገም ኣለና ኣብ ኤርትራ። ኢንፋክት ብሓፈሽኡ ግን ከዓ ብፍላይ ኣብ ስርዓት ህግደፍ ናይ ከምኡ ፀገም ኣሎ። ስለዚ ምስ ኢትዮጵያ ገጢምካ ምዕራብ ወላ ንስኻ ፍትሓዊ ማለት መርገፂ ሃለወካ ደኣ እምበር ምሳኻ ጠጠው ይብሉ ማለት ኣይኮነን። ስለዚ ኢትዮጵያ እንድሕር ኣፅኒዓ ኣይድግፎን እየ እዚ ጉዳይ እንድሕር ኢላ ኣብኡ ማለት ምስቲ ናይ ኢትዮጵያ ፀግዒ ይወዙ ወይ ከዓ ከም ኒውትራልስ ኮይኖም ኣማዕድዮም ይርእዩኻ ማለት እዩ። ስለዚ ንኢትዮጵያ ኣብ ዝኾነ ዓይነት ናይ ምድኻም ወይ ሓደጋ ዘእቱ ስራሕ ንክሰርሑ ድልዋት ኣይኮነን። ኤርትራ ከዓ ኣብ ቦታ ናይ ኢትዮጵያ ክሰርዕዋ ኣይክእሉን እዮም፣ ኣይክእሉን እዮም ነይሮም ሽዑ። ሕጂ እውን እንተኾነ ዳርጋ ከምኡ እዩ ዘሎ እቲ ኩነታትና ማለት እዩ። ስለዚ እዝን ወዲ እዝን ወሲድካ ምስኡ ከዓ እቲ ዝፀንሐ ስርዓት ከዓ ዝእመን ስርዓት ኣይኮነን፣ ወይ ከዓ ክሳብ ሕጂ እውን ዘሎ ኣብ ኣስመራ ዝእመን ስርዓት ኣይኮነን። ምናልባት ንግዜኡ ክትጥቀመሉ ትኽእል ኢኻ፣ ግን ኣሰራርሕኡን ካልኡን ክትሪኦ ከለኻ ግን ናይ ሓደ ውልቀ ሰብ ስርዓት እዩ። ስለዚ ናይ ሓደ ውልቀ ሰብ ስርዓት ከዓ ብህዝቡ ዘይፍቶ እንድሕር ኮይኑ፣ በቶም እሱ ዝሰርዖም ምስኡ ዘለዉ እውን እንድሕር ተቐባልነት ብፍርሒ ጥራሕ ኮይኖም ዝስዕብዎ ዘለዉ ወይ ከዓ ካልእ ኣማራፂ ስለዘይብሎም እንድሕር ኮይኑ፣ እዚ ከምዚ ዓይነት ግዝያዊ እዩ ዝኸውን ደኣ እምበር ናይ ሓዋሩ ርክብ፣ ስትራቴጂካዊ ርክብ ክትፈጥር ኣይትኽእልን እያ። እቲ ፍልልይ ዘሎ ናይ ስትራቴጂን ናይ ታክቲክን እንታይ እዩ? እቲ ስትራቴጂ ኩሉ ግዜ ነዊሕ ዝኣመተ እዩ። እቲ ታክቲካ ናይ ሓፂር እዋናት እዩ። ስለዚ ንሓፂር እዋናት እንድሕር ደልዮሞ ንኢሳያስ ክጥቀምሉ ክእሉ እዮም። ኣብ ዝኾነ ነገር ከምኡ እውን ከውዕልዎ ፈቲኖም ነይሮም እዮም። ኣብ ቀርኒ ኣፍሪካ፣ ኣብ እዚ ኮንጎ፣ ኣብ ገለ ክርብሕሉ ፈቲኖም እዮም። ካብኡ ሓሊፍካ ግን ይፈልጡ እዮም ኣሰራርሕኡ ሲ ይትረፍ ናይ ሃገራዊ ስራሕ ዝሓዘ እዩ፣ ዕማም ዝሓዘ እዩ ክበሃል ሲ ናይ ውድብ እውን ዕማም ዝሓዘ ኣይኮነን። ኣብዚ ኢንፋክት ካብ ወያነ ንሱ ይሓምቕ ተበልካ እውን ምግናን ኣይኮነን። ወያነ ኣትሊስት ጉባኤታት ይገብር እዩ፣ እቲ ውድብ መራሕቲ እውን ይቕይር እዩ። እቲ መሪሕነታት እውን ዳርጋ ኮሌክቲቭ እዩ ክበሃል ይከኣል። ልክዕ እዩ፣ ፅልዋ ናይ መለስ ሓያል እዩ ነይሩ፣ ግን መለስ ፅልዉ ናቱ ዳርጋ ብጀካ እቲ ሓይሉ ኢንተሌክቹዋል ከዓ ነይሩ፣ ስማርት እዩ ነይሩ። ስለዚ ተዛሪቡ ናይ ምዕጋብ ቪዥን ናይ ምርኣይ ዓቕምታት ነይርዎ ማለት እዩ። ሕጂ ብኡ ኢንፋክት መለስ ፀብለል ይብል ኣብ ልዕሊ ኢሳያስ። ህወሓት እውን ከም ውድብ እንድሕር ኮይኑ ምስቲ ዘለዎ ኩሉ ድኽመታትን ሕምቀታትን ወላ እቲ ፍሽለታቱን ገለ ወሲድካ ኣትሊስት ኮሌክቲቭ ዝኾነ ሊደርሺፕ ኣለዎ። ንኣብነት ደብረፅዮን ኣይኮነን ኩሉ ነገር ገባራይና ሓደጋይና ብውድብ ህወሓት ወይ ከዓ ጌታቸው ረዳ ኣይኮነን። ትሪኦም ኢኻ ዝተፈላለዩ ባእታታት ኣለዎም ዓብ ተራ ዝፃወትዎ። ብርሃነ ገብረ ንጉስ ኣሎ ንኣብነት ሕጂ ብዲፕሎማሲ ዓብ ተራ ዝፃወት ማለት እዩ። ምናልባት ክትቆፅሮም ትኽእል ኢኻ። እዚኣቶም ሕጂ ናይ ሓደ ሰብ ኣይኮኑን። ስለዚ ደብረፅዮን ተልገሰ እውን እቲ ውድብ ናይ ምቕፃል ዓቕምታቱ ኣሎ። ኣብ ኤርትራ ግን ህግደፍ ኢሳያስ ተልገሰ እንታይ ዓይነት ህግደፍ እዩ ክኸውን? ግደፎ እንታይ ዓይነት ኤርትራ ክትከውን እያ። ኢሳያስ ተልጊሱ እንታይ ዓይነት ህግደፍ እዩ ክህልወና? መን እዩ ንኢሳያስ ዝትክእ ኢልካ እንድሕር ሃሰውሰው ኢልካ ዳርጋ ዘይትረኽበሉ ኩነታት እዩ ዘሎ። ስለዚ ኣብ ከምዚ ሕጂ ምስኡ ኣብ ሽርክነት ናይ ስትራቴጂ እትኣትወሉ ዕድላት ፀቢብ እዩ ክበሃል ይከኣል እዩ። በዚ ምክንያት ከዓ እዝን ወዲ እዝን ኣብ ምዕራብ ኢንፋክት ብመፅናዕቲ እዩ ዝእቶ ዝኾነ ዓይነት ርክብ ስቕ ኢልካ ኣይኮነን። ስለዚ ኣም ሹር እዚ ኩሉ ነገር ንዓቶም ስውር ኮይኑ ኣይስምዓንን እዩ፣ ይፈልጥዎ እዮም። ስለዚ በዚ ምክንያት እቲ ኣማራፂታት ክወሃቡ ከለዉ ኣበዮም ከም ዝመርፁ ይፍለጥ እዩ ማለት እዩ። ኣብዚ ግዜ እዚ ግን ከምቲ ክትብሎ ዝፀናሕካ ከምቲ ዘንበብካዮ ንስኻ ንትግራይ ደገፍ ወይ ከዓ ነቲ ህወሓት ዝበሃል ስርዓት እዮም ደገፍ ዝህቡ ዘለዉ፣ ነታ ኢትዮጵያ እውን ኣይኮኑን። ስለዚ ካብ ኤርትራ ነቲ ንእስ ክልል ሓንቲ ነታ ኢትዮጵያ እውን ብሓፈሽኡ ግምት ዘይሃበ ፀግዒ እንድሕር ዝሕዙ ሃልዮም ኮይኖም ናይታ ኢትዮጵያ ዕብየት ተራ ኣለዎ ድዩ ብዚ ሰዓት እዚ? ዋላስ ካልእ ረብሓ ስለ ዘለዎም እዮም ካብኡ ካብቲ ህወሓት ዝበሃል ክረኽብዎ ዝኽእሉን ክረኽብዎ ዝደልዩን ረብሓ ስለ ዘለዎም እዮም ሙሉእ ሓገዝ ዝገብሩ ዘለዉ? እዚኣ ፅብቕቲ ሕቶ እያ። ኢንፋክት ኣብዚ እዋን እዚ ስትራቴጂ ናይ ኣሜሪካ ንሃገር ከም ሃገር ገዲፉ ኣብ ውድብ እዩ ፀግዒ ዝሕዝ ዘሎ። ስለዚ ኣነ ንገዛእ ርእሰይ ከማን እዚኣ ኣብ ዝሓለፈ ቅንያት ክሓስበላ ጀሚረ። ምክንያቱ ኩሉ እቲ ስቴትመንት ዝወፅእ ዘሎ ብኣሜሪካ ብወፃኢ ጉዳይ ሚኒስተር ይኹን ገለ ዳርጋ ነቲ ናይ ህወሓት ፕሮፓጋንዳ ንዑ እዩ ዘንፀባርቕ። ንሳቶም ዝሓተትዋ ንዓ ጥራሕ እዩ ዘንፀባርቕ፣ ንሳቶም ዝበልዋ ጥራሕ እዩ ኤኮ ዝገብር ዘሎ። እዚ ሓደ ካብ ኣብነታቱ እንታይ እዩ? ንኣብነት ንበሎ ኣብ ዝሓለፈ ቅንያት ህወሓት ናብ ክልል ዓፋር ኣትዩ ኣብ ኢትዮጵያ መሬት ናይ ዓፋር ሒዙ ልዕሊ 70,000 ደቂ ዓፋር ኣጎሳቂልዎም ማለት ዲስፕሌስ ገይሩ ከም ስደተኛታት ከም ዝኾኑ ካብቲ ዝነበሮም ጥጡሕ ናብራ ኣውፂዎም። ሕጂ ወላ ሓንቲ ቃል ኣይወፀትን ኣላ ክሳብ ሕጂ። ኢንፋክት ሎሚ ጥራሕ ምናልባት ካብ ዓፋር ይውፁ ገለ ዝበሃል ዘረባታት ኣሎ፣ ግን ኣይ ወላ ሓንቲ ኣይተዘረበሉን። ካልእ ኣብ ውሽጢ ኢትዮጵያ ኣብ ዝሓለፈ 3 ዓመታት ልዕሊ 2 ሚልዮን ዝኾኑ ከዓ ዲስፕሌስድ ኣለዉ ኣብ ዝተፈላለየ ከባቢታት ናይ ኢትዮጵያ ማለት እዩ። ካብ ትግራይ ወፂኻ ኣብ ዝተፈላለየ ከባቢታት ናይ ኢትዮጵያ መዓት ፀገማት ኣለዉ። ነዚ እውን ቃል ከልዕሉ ኣይረኣዩን ኣለዉ። ስለዚ እቲ ምትእስሳር ናታቶም ወይ ከዓ እቲ ስትራተጂ ናታቶም ምስ ውድብ ህወሓት ኮይኑ ፀኒሑ ኣሎ ማለት እዩ ክሳብ ሕጂ። ምናልባት ከዓ ንውድብ ህወሓት ንዝመፅእ ናቶም ስትራተጂ እቲ ከባቢ እውን ገለ ክፃወቶ ዝፅበይዎ ገለ ኣለዎም ማለት እዩ። ሕጂ እዚ በዚ ምክንያት ምናልባት ክንበብ ይከኣል እዩ። እዚ ናታቶም ሕጂ እታ ሕቶ እንታይ እያ ምስለካ? መንግስቲ ክሳብ ዘይተቆፃፀረ ኣብ ሓንቲ ክልል ጥራይ ክሳብ ዝሃለወ እታ ክልል ነፈርቲ እውን ክተብርር ዓቕምን ተኽእሎን ሕጋዊ ፍቓድን ዘይብላ ክነሳ እንታይ ስለ ዝጠመተ እዩ ንመፃኢ እቲ ስርዓት ናብ ኣዲስ ኣበባ ተመሊሱ መንግስቲ ክሕዝ እዩ ዝብል ግምት ስለ ዘሎ ወይ ክሕዝ ይደልይዎ ስለ ዘለዉ ክመልስዎ ይደልዩ ስለ ዘለዉ ዋላስ ንትግራይ ከም ሃገር ኣቑሞም ካልእ ረብሓታቶም ክረኽቡ ይደልዩ ስለ ዘለዉ ወይ ከምቲ ብዙሓት ዝብልዎ ንትግራይ ሒዝካ ካብ ኤርትራ ገለ መሬት ወሲድካ ንኤርትራ መቒልካ ትግራይ ኣዕቢኻ ኣሜሪካ ዝደለየቶ ምትግባር። ኣሜሪካ ከምኡ ትደሊ ድያ ኣይትደልን ብዙሕ ጭብጥታት የለን። ትግራይ ነፃ ክትከውን ድዩ ዋላ ትግራይ ናይ ካልእ ማለት ህዝብታትን ወይ ከዓ ናይ ሃገረ ኤርትራ መሬት ክትወስድን ግን ግን እንታይ ንፈልጥ ግን ከምዚ ንሪኦ ዘለና እንተሕር ኮይኑ ግን ብኸመይ ክንፈልጥ ንኽእል? ንምንታይ ከም ንህዝቢ ኤርትራ ብፍላይ ንምንታይ ከም እንተታት ዘይነቐምጦ? እንታይ ጎድኣና እንድሕር ከም እንተታት ኣቐሚጥናዮ? ምክንያቱ ኤርትራ ክትህሉ የብላን ዝብሉ ፖለቲከኛታት ኣለዉ ካብኦም ኣፎም መሊኦም ድሕሪ እቲ ስርዓት ኮነ ቅድሚ ስርዓት ኮነ ክትህሉ ዘይነበረ ሃገር እያ ይብሉና ኣለዉ። ኤርትራ ከም ዘይነበረት ንክትከውን ከዓኒ ኩሉ ዓይነት መስዋእቲ ክኸፍሉ ከም ዝኽእሉ ከዓኒ ካብ ቃላቶም ንሰምዖ ኣለና። ከም እንተ እንተቐመጥናዮ ሲ ፅቡቕ ዶ ኣይኮነን? ኦኬ፣ ሕጂ ንሕና ብክልተ ዓይኒ ኢና ንርእዮ ነዚ ማለት እዩ። እቲ ቀዳማይ እቲ ናይ ኣሜሪካ ፖሊሲ ወይ ከዓ ፀግዒ ናይ ህወሓት መትሓዚኡ እንታይ እዩ ዝብል፣ እቲ ካልኣይ ከዓ ናይ ህወሓት ይኹን ናታቶም ካድራት ወይ ናታቶም ኣብ ሚድያ ወፂኻ ዝዝረቡ ወይ ከዓ ልሂቃን እንዳተባሃሉ ዝፍለጡ ኢንተሌክቹዋልስ ናታቶም እንታይ ይብሉ እንታይ ይሓልሙ፣ ንዚ ከዓ ንበይኖም ንረኣዮ ማለት እዩ። ሕጂ እቲ ናይ ኣሜሪካ ምትእትታው ወይ ከዓ ፍፁም ፀግዒ ናይ ህወሓት መትሓዚኦም ኣብ ህወሓት ኢንቨስት ዝገበርዎ ነገር ኣሎ ማለት እዩ። ወይ ከዓ ህወሓት ናታቶም ከዳሚ ኮይኑ ሓግዩን ቀኒዩን ኣሎ። ንሱ ከዓ እሙን ከዳሚ ከም ምኳኑ ወይ ከዓ ኣገልጋልን ማለት እዩ። ከም እሙን ኣገልጋሊ ኣብ መፃኢ ዕድላት ናይ ኢትዮጵያ ተራ ክህልዎ ደልዩ ኣሎ። ናይ ግድን ኣይኮነን መንግስቲ ክሕዝ፣ ግን ኣብ ኢትዮጵያ ፀላዊ ዝኾነ ተራ ክህልዎ ኣለዎ ዝብል ምናልባት ግምት ሒዞም ኣለዉ። ስለዚ እቲ ናቶም ስራሕ ሕጂ ህወሓት ኮ ኣልጊሱ እዩ ነይሩ። ኣብቲ ወታደራውን ካልእን ረፅሚ ተሳዒሩ ወፂኡ እዩ ነይሩ። ፖለቲካሊ ከዓ ተሳዒሩ 3 ዓመት ወሲዱ፣ ኢንፋክት ካብ ዝወፅእ ካብ ኣዲስ ኣበባ ማለት እዩ። እቲ ሒዝዎ ዝፀንሐ ከዓ ናይ ግዜ ጉዳይ ማለት እዩ። ኣብቲ ፀጥታን ኣብቲ ሰራዊትን ኣብቲ ቁጠባን ሒዝዎ ዝፀንሐ ዓብሊልዎ ዝፀንሐ ተራ ንሱ እውን ናይ ምልጋሱ ናይ ግዜ ጉዳይ እዩ ነይሩ ማለት እዩ። ኢንፋክት ክእሰሩ ጀሚሮም ነይሮም ኣብ ዝሓለፈ 3 ዓመታት ብሙስና ወይ ከዓ ብኮራፕሽን ተኸሲሶም ዝተኣሰሩን ካልኦትን ነይሮም እዮም። ስለዚ እቲ ሃንቲን ምቐፀለ ነይሩ። ብታ ሓንቲ ማለት ዝሕበነላ ወይ ከዓ ዝፍክረላ ዝነበረ ዓቕሚ ከዓ እታ ወታደራዊት ዓቕሚ እያ ነይራ። ኣብኣ እውን ተሳዒሩ ወፂኡ ነይሩ ካብቲ መስርሕ ናይ ወታደራዊ ቃልሲ ማለት እዩ። እቲ ብናይ ድብያ ውግኣት ጌርካ ገለ ዝግበር እሱታት ካልእ ሕቶ እዩ ማለት፣ ግን ከም ኣትሊስት ምዱብ ስሩዕ ዝኾነ ሰራዊት ተሳዒሩ ወፂኡ እዩ። ሕጂ ነዚ ኢኻ ትንፋስ ዝመልስ ዘሎ ማለት እዩ። ኤርትራ እዚ ኣሜሪካ ነዚ ውድብ እዚ እዩ እንደገና ኣብ ሓደ ናይ ፖለቲካዊ ተራ ከእትዎ ዝፍትን ዘሎ። ኣብዚ እታ ስትራቴጂ እዚኣ እያ ኮይና ትስምዓኒ። ንህወሓት ኣብ ውሽጢ ኢትዮጵያ ፀላዊ ተራ ክህልዎ ከም ዘለዎ እዮም ዝብሉ ዘለዉ ማለት እዩ። እቲ ሕጂ ዝገብሮ ዘለዉ ኦፍኮርስ ንዓይ ከም ዝመስለኒ ናይ ብሓቂ ዓብዪ ጌጋ እዩ። ንኢትዮጵያ ኣይሕግዝን እዩ፣ ነቲ ቀርኒ ኣፍሪቃ እውን ኣይሕግዝን እዩ። እታ ፀገም ዘላ ናይ ህወሓት ይኹን ናይዞም ኢንተሌክቹዋልስ እቶም ልሂቃን ኢና ዝብሉ ብሽም ህዝቢ ትግራይ ዝዛረቡ ፀገም ኣብኦም እዩ ዘሎ ኣብዚ እዋን እዚ። ፀገም ናቶም ከዓ እንታይ እዩ? ቀዳማይ ንኢትዮጵያ ኩላ ዓብሊልካ ገቢትካ ናይ ምንባርን ናይ ምቕፃልን እዩ ነይሩ። 27 ዓመት ከምቲ ሕጊ መንግስቲ ናይ ኢትዮጵያ፣ ኢንፋክት ኣብኡ ዓብዪ ፅቡቕ ዝኾነ ሕገ መንግስቲ እዮም ፈጢሮም ነይሮም። ብዘይገድስ ማለት ጉድለታት ገለ ተለዉ እውን እንዳተመሓየሸ ክኸይድ ምኽኣለ ነይሩ። ግን ሲ ኣትሊስት ናይ ኩሉ ሕብረተሰባት ኢትዮጵያ ዝሓቁፍ ሓደ ሕገ መንግስቲ ገይሮም ነይሮም። ንኢትዮጵያ ሕብረ ብሄራዊትን ሕብረ ገለን ገለን ኢሎም እታ ኣሃዳዊት ዝነበረት ኢትዮጵያ ኣልጊሶም ሕብራዊት ዝኾነት ኢትዮጵያ እዮም ክምስርቱ ክኢሎም ነይሮም፣ ብሕገ መንግስቲ ደረጃ ክበሃል ከሎ ማለት እዩ። ኣብኡ ግን ኣብ ስራሕ ግን ከውዕልዎ ኣይከኣሉን። እቲ ክልላት ኢሎም ዝፈጠርዎ ባዕሎም ብእጅ ኣዙር ከመሓድሩ እዮም ፀኒሖም። ደቂ እቲ ክልል ነፃ እንታይ ሽሙ ሃልይዎም፣ ነፃነት ሃልይዎም ናቶም መራሕቲ ናይ ምምራፅ ዕድል ኣይነበሮምን። ኢንፋክት እቶም ናቶም መራሕትን ተቃለስትን ዝበሃሉ ዝነበሩ ታሪካውያን ንዖም ከይተረፈ እቲ ውድባቶም ኣልጊስዎሞም እዮም። ብወታደራዊ ስርሒታት ገይሮም ኣልጊሶሞም እዮም። ዝተቐንፀሉ እውን መዓት ኣለዉ ማለት እዩ። ካብ ሃገር ዝወፁ እውን። ካብ ሃገሩ ዝወፁ ዝተሰዱ ይኹኑ፣ ዝተኣስሩ ይኹኑ፣ ዝተቐትሉ ይኹኑ ብዙሓት ኣለዉ ማለት እዩ። ክሳብ ጄኖሳይድ እውን ገይሮም እዮም። ኣብ በዓል ኦጋዴን ንኣብነት ጄኖሳይድ ናይ ብሓቂ፣ እዚ ሕጂ ጄኖሳይድ እንዳተባሃለ ክዝረብ ከሎ ኢንፋክት ህወሓት ሞራል ታሽሙ የብሉን፣ ግራውንድ የብሉን ብዛዕባ ጄኖሳይድ ክዛረብ። ህዝቢ ትግራይ ክኸስስ ይኽእል እዩ፣ ጄኖሳይድ ኣብ ልዕለይ ተፈፂሙ ኣሎ ክብል ይኽእል። ህወሓት ግን ባዕሉ ብጄኖሳይድ ዝኽሰስ ሓይሊ እዩ። ስለዚ ከምኡ ዓይነት ሓይሊ ጄኖሳይድ ተፈፂሙ ኣብ ልዕለይ ክብል ከሎ ብዙሕ ሞራል የብሉን። ዝኾነ ኮይኑ ግን ክፍፀም ማለት ኣይኮነን። ዋላ ተተፈፂሙ ሲ ኣብ ካልኦት ህዝብታት ኣብ ልዕሊ ህዝቢ ትግራይ ይፈፀሙ ማለት ኣይኮነን። ግን እቲ ሓይሊ ባዕሉ ብጀኖሳይድ ዝኽሰስ ሓይሊ ማለት እዩ። ሕጂ እንታይ እዩ እቲ ኢትዮጵያ ኩላ ክትግብታ ካብ ዘይከኣልካ እንታይ ደኣ ኢኻ ክትገብር? ሕጂ እታ ካልኣይቲ ኣማራፂት ዝርእይዋ እዚኣቶም ልሂቃን እንታይ እዮም? ንሕና ከም ወከልቲ ናይ 6 ካብ ሚእቲ ናይ ህዝቢ ኢትዮጵያ እታ ዘላትና ፕሮፖርሽናል ሬፕሬዘንቴሽን ኣይተኣኽለናን እያ ዝብል ግምት ኣለዎ። ብኡ እዮም እምበር ኢትዮጵያ ገቢትና ክንቅፅል እንድሕር ዘይንኽእል ኮይና ሓራ ትግራይ ክንምስርት ክንፍትን ኣለና። እሞ ሓራ ትግራይ ከዓ ከመይ ገይራ እያ ትንፋስ ክትረክብ ክትነብር እንድሕር ተባሂሉ ኣብ ምንታይ እዮም ዝኸዱ? ኦኬ፣ መሬት ናይ ካልእ ህዝብታት ዘሎ ከባቢና ንዕኡ ወሲድካ ዶባትካ ምስ ሱዳንን ምስ ካልእን ኣብፂሕካ ምስ ጅቡቲን ደሓር ከዓ ንኤሪትራ ዋላ ተዘይተጎብጠት ኢሚድየትሊ ግን ብሳይኮሎጂካሊ ብኡ እዩ ዝጅምር። እቲ ኩሉ ግዜ ናይ ዝኾነ ዓይነት ናይ ጀኖሳይድ ኣተሓሳስባ እንታይ እዩ? መጀመርያ ኣብ ዲሞናይዜሽን፣ ኣብ ሸይጠና ይብሎ ብዓረብኛ ወይ ብትግርኛ እውን ከምኡ፣ ምስይጣን። ሕጂ ኤርትራዊ መንነት ምውቃዕ፣ ኤርትራዊ ሓድነት ምውቃዕ፣ ኤርትራዊ ክብርታት ምውቃዕ፣ ኤርትራዊ ታሪክ ናይ ቃልስን ናይ ተጋድሎን ምውቃዕ፣ እዚ ኩሉ ክሰርሕሉ ፀኒሖም ማለት እዩ። ኢንፋክት ካብ ዩኒቨርሲቲ መቐለ ዝወፅእ ስቴትመንት ንርኢ ነርና ኢና። ናይ ብሓቂ ጋዶ ዘብል እዩ ማለት እዩ፣ ዝገርም እዩ። ሕጂ እንታይ እዮም ዝሓስቡ ንሳቶም እምበኣር? ከምኡ ጌርካ ሓንቲ ድኽምቲ ኤርትራ ትመስርት ዶ? ሽዑ እዛ ድኽምቲ ኤርትራ ምስ ብትግራይ ትዝወር ትኸውን ማለት እዩ። ከምዚ ሕጂ እሶም ክገብርዎ ዝፈተኑ ኣብ ውሽጢ ኢትዮጵያ ክልላት ፈጢሮም፣ እቲ ክልላት ግን ብኦም ዝዝወር እዩ ነይሩ። ካብኡ ውሽጢ ኢትዮጵያ እውን ሓሊፎም ኣብ ሶማልያ ከይተረፈ ፅልዎም ብዙሕ እዩ ነይሩ። ንኣብነት ኣብ ሶማልያ ኣብ 2006 ንመጀመርያ ግዜ ህዝቢ ሶማል ሓድነት ገይሩ ንሰላም ክፈጥር ምስ ከኣለ ቀጥታ ከይዶም ነቲ ስርዓት ሓድነት ዘምፀአ ነቶም ናይ ኩናት መሳፍንቲ ዝበሃሉ ዎርሎርድስ እናተባሃሉ ዝፍለጡ ንዓቶም ስዒሩ ኣልጊስዎም ዝነበረ መሊሶም ባዕሎም ብወያነ ብሚሊተሪ ኣግሬሽን ኣብ ልዕሊ ሶማልያ ኣትዮም መቕዲሾ በፂሖም ነቲ ስርዓት ኣልጊሶም ነቶም ዎርሎርድስ ከዓ መሊሶሞም ማለት እዩ። እዞም ዎርሎርድስ እዚኦም ቅድሚ እዚ ኩነት እዚ ንልዕሊ 14 ዝኸውን ግዜ ኣብ ስምምዕ ክበፅሑ ተፈቲኑ እዩ። ሓደ ካብቲ ዓቢ ፀገማቶም ዝነበረ እንታይ እዩ? ኣብ ስምምዕ ይበፅሑ ዶ? ደሓር ከይዶም ከዓ ካልኦት ከዓ ወያነ ዝፈጥሮም ሓይልታት ኣለዉ ናይ ሶማል፣ ብኦም ኣቢሎም ከዓ ነቲ ስምምዕ ከም ብሓድሽ ናብ ማለት ከም ፋሕፋሕ ከም ዝብል ይገብሮ ማለት እዩ። ሕጂ ንሶማል ብነዊሕ ብርሑቕ ክቆፃፀርዋ ፀኒሖም ማለት እዩ። ኣብ ኤርትራ እውን ከምኡ ዝዓይነቱ ኣተሓሳስባ ፀኒሕዎም እዩ ማለት እዩ። ምስኣ ትኸይድ ሕጂ ዓብዱራሕማን፣ ምስኣ ትኸይድ እቲ ስርዓት ባዕሉ ናይ ኤርትራ ስርዓት ንኤርትራ ከዳኽማ ኣይፀንሐን ድዩ? ተዘዋዋሪ መንገዲ ንዕኦም ይሕግዞም ኣይነበረን ድዩ? ይሕግዞም ፀኒሑ። ምስ ክልቲአን ከተተሓሕዘኒ ስለ ዝደለኹ እየ። እወ፣ በቲ ተግባራቱ ንሕና እኮ ኣብዚ ዋላ ሓንቲ ሓደን ክልተን ዝበሃል ኣይኮነን። ስርዓት ናይ ህግደፍ ወይ ከዓ ስርዓት ናይ ኢሳያስ ኣብ ምድኻም ናይ ኤርትራ ዓቢ ተራ ተፃዊቱ እዩ። እዚ እንካን ሃባን ዝበሃለሉ ጉዳይ ኣይኮነን፣ ፍሉጥ እዩ። ምክንያቱ ናትካ ድኽመት እዩ ንካልእ ዝዕድም ማለት። ህዝቢ ኤርትራ ኣዳኺሙ ማለት ንሃገረ ኤርትራ ኣዳኺሙ ማለት እዩ። ንህዝቢ ኤርትራ ኣዳኺሙ ማለት ንዓቕምታት ናይ ምክልኻል ናይ ህዝቢ ኤርትራ ወይ ናይ ሃገረ ኤርትራ እውን ኣዳኺሙ ማለት እዩ። ስለዚ እሱ ከም ውድብ ሓያል ስለ ዝኾነ እቲ ሃገር ሓያል ኮይኑ ማለት ኣይኮነን። እሱ ከም መራሒ ሓያል ስለ ዝኾነ እቲ ሃገር ከም ሃገር ሓያል ኮይኑ ማለት ኣይኮነን። እሱ ስለ ዝሰዓረ ኣብዚኣ ኩናት እዚኣ እቲ ኩናት ተዛዚሙ ማለት እውን ኣይኮነን። ስለዚ ኣረዳድኣና ኩሉ ግዜ ብዛዕባ ጉዳይ ሃገር ክኸውን ከሎ ስትራቴጂካዊ ዓይኒ ዝሓዘ ክኸውን ኣለዎ። ንኣብነት ሓደ ትካል ዘይብሉ ሃገር እቲ ሰራዊቱ ከይተረፈ ከም ትካል ዘይኮነ ከም ሓደ ሚሊሻ ናይ ሓደ ውድብ ኮይኑ እዩ ዝሰርሕ። እቲ ኣብኡ ዘሎ መራሒ ዝበሃል ዋላ ኮሎኔል ዝበሃል ዋላ ገለ ዝበሃል እውን ዳርጋ ብኣካዳሚያዊ ወተሃደራዊ ሳይንስ ኣፅኒዑን ተማሂሩን ዝተመልመለ ኣይኮነን። ብናቱ ሎያልቲ ጥራሕ እዩ ኣብቲ ቦታ ኮፍ ኢሉ ዘሎ ማለት እዩ። ናቱ ክንዲ ምንታይ ተኣማንነት ኣለዎ ብዓይኒ ናይቲ መራሒ ውልቀ ሰብ ዘሎ ናይቲ ውልቀ ሰብ። ሕጊ ናይቲ ሃገር እውን ኣይኮነን ዝእዘዝ። ኣብሶሉትሊ። ወይ ከዓ ነቲ ሕጊ ናይ ሃገር ይኹን ነቲ ረብሓ ናይ ህዝቢ ይኹን ነቲ ረብሓ ናይ ሃገር ዘርብሕ ወይ ከዓ ንዑ ዝከላኸል ከም ገይሩ ኣይኮነን ሃኒፅዎ ዘሎ ነዚ ሰራዊት እዚ ማለት እዩ። ስለዚ በዚ ኣንፃር ክትሪኦ ከለካ እቲ ሃገር ናይ ብሓቂ ድኹም እዩ። ዋላ ይስዓር፣ ዋላ ንወያነ ይስዓሮም፣ ዋላ ንገለ የብሎም፣ ኦፍኮርስ ከም ውልቀ ሰብ ሓያል እዩ ማለት እዩ። ነቶም ምስኦም ዝቆራረስ ስዒሩ እዩ ዝመፀ። ቅድሚኦም ንዖም ምስዓሮም እውን ንጀብሃ እውን ስዒርዋ እንድዩ ብዓባዩ ገና ሜዳ ከሎ ማለት እዩ። ስለዚ ግን ከምኡ ኮይኑ ኣብ ኤርትራ እንታይ የምፅልና? ኤርትራ ኣብዚ ሎሚ ድሕሪ 30 ዓመት ክትበፅሖ ዝነበረት ዕድላት ኢኻ ትርእኖ። ምስቲ ዝነበረ ናይ ባህግን ናይ ወነን ናይ ደቂ ኤርትራ ዝነበረ ፍትወት ናይ ህዝቢ ዓለም፣ ኣድናቆት ናይ ህዝቢ ዓለም ኣብ ልዕሊ ህዝቢ ኤርትራ፣ ተቃሊሱ ዓወቱ ዘመዝገበ ህዝቢ ክንድምታይ እንታሽሙ ዝነበሮ ማለት ዓቢ ስእሊ እዩ ነይርዎ፣ ፅቡቅ ስእሊ ኣብቲ ከባቢ ይኹን ኣብ ሙሉእ ዓለም። እዚ ከምፃልካ ዝኽእል ከዓ ኢንቨስትመንት ድዩ፣ ኣብ ዲፕሎማስያዊ ፕሪቪሌጅስ ድዩ፣ ኣብ ብዙሕ ነገራት ከዓ እዚ ኩሉ ዓመት ድሕሪ ዓመት እንዳፈሸለ እንዳኸፍአን እዩ ከይዱ። ኣብዚ ሎሚ እዚ ኤርትራ ኢላ ትፅዋዕ ሃገር ብምንታይ እያ ትፍለጥ? ዋሕዚ ናይ ስደተኛታት፣ ዋሕዚ ናይ መንእሰያት፣ ውግእ ምስ ኩሉ፣ ውግእ ምስ ኩሉ፣ ምስ ወያነ ጥራሕ ኣይኮነን፣ ምስ ኩሉ። ካብ 91 ጀሚርካ ዘይተኣተወ ውግእ የለን። ወላ ስዑድያ ከይተረፈት ተዋጊኦማ እዮም። ብሚድያ እዩ ደኣ እምበር፣ ብረፅሚ ኣይእተው ደኣ እምበር፣ ክጅምሩ ከሎ ኢንፋክት ብስዑድያ እዮም ጀሚሮም። ብናይ ሚድያ ብሓዳስ ኤርትራ ፅሒፎም መዓት እንታሽሙ ፀርፍታት ገለ ነቲ ስርዓት ናይ ስዑድያ ፀርፉ ነይሮም ማለት እዩ። ምስ የመን ከዓ ግረፎ ክልተ ግዜ። ቀጠር እውን ቀንዲ ቀራቢቱ ነቲ ስርዓት ዝነበረት እውን። ዝነበረት እውን። ስለዚ እንታይ እዚ ዘርእየካ፣ እቲ ሃገር ሕጂ ኣብ ምንታይ ኩነታት ኢና ዘለና? ናይ ሎሚ 30 ዓመት ክብፃሕ ዝነበሮ ምዕባለ ይኹን ዓቕምታት ይኹን ኣብ ላዕሊ ክብፃሕ ዝነበሮ ኣብ ታሕቲ ኢና ወሪድና ዘለና ማለት እዩ። መንእሰይ ክውሕዝ ከሎ ካብ ሓደ ሃገር እዚ ናይ ነዊሕ ግዜ ስምብራት እዩ ዝገድፍ፣ ናይ ሓፂር ግዜ ኣይኮነን። ምክንያቱ እቲ መንእሰይ እቲ ፕሮዳክቲቭ ፎርስ ዝበሃል እዩ። ሕጂ ንሕና ህዝብና ዘተኩሮ ምንታይ እዩ? ንሕና ብቴክኖሎጂ ብኢንዳስትሪ ድሑራት ኢና፣ ኣብ ሕርሻ ኢና ነተኩር ማለት እዩ። ሕርሻ ንገዛእ ርእሱ እቲ መሬትና ስቡሕ ኣይኮነን ብምሉኡ ናይ ኤርትራ ማለት እዩ። ውሑድ እቲ ንሕርሻ ዝበቅዕ ዓቕምታት ማለት እዩ። እሱ እውን ክነሱ መዓት ናይ ጉልበት ናይ ወዲ ሰብ ዝደሊ እዩ ማለት እዩ። ስለዚ እዚ ጉልበት እዚ ኢኻ ንዕኡ ዲፕራይቭ ትገብሮ ዘለኻ ማለት እዩ። ኣብቲ ቁጠባ እውን ዋላ ኣብቲ ናይ ሕርሻ ይኹን ኣብ ካልእ ንግድን ካልእን ከይሳተፍ። ካልእ ዕድላት እውን ዝነበረ ኣሎ። ንኣብነት ናይ ቴክኖሎጂ ኣተኣታቲኻ በዓል ሩዋንዳ እንድሕር ወሲድካ ከም ኣብነት፣ ኣብ ሩዋንዳ ሕጂ ብዲክታተርነት እዩ ዝፍለጥ እቲ ስርዓት። ከምኡ ኢሉ ከሎ ግን እቲ ዘምፅኦ ለውጥታት ኣብ ሃገር ክትሪኦ ከለኻ ግን ኣትሊስት ኮምፕሮማይዝ ታሽሙ ትገብር ኢኻ። ወላ ከምኡ እንከሎሲ ንዓዱ ዘምፅኦ ዓብዪ ዓይነታዊ ዝኾነ ለውጥታት ኣሎ። በዓል መለስ እውን ከይተርፉ ኣብ ውሽጢ ኢትዮጵያ ዘርኣይዎ ንኣብነት ኣብ እቲ 27 ምስቲ ኩሉ ጌጋታቶምን ገበናቶምን ዓብዪ ለውጢ ዓይነታዊ ዝኾነ ለውጢ ኣምፂኦም እዮም። ኣብቲ ቁጠባ ናይቲ ዓዲ ይኹን ኣብ ምስፍሕፋሕ ናይ ትምህርትን ላዕለዋይን ታሕተዋይን ደረጃታት ናይ ትምህርቲ ናይ ምስፍሕፋሕ ብዙሕ ለውጥታት ከቕርቡ ክኢሎም እዮም። በንፃሩ ኣብ ኤርትራ ክትርኢ ከለኻ ግን ንድሕሪት ኢኻ ትምለስ። ሓንቲ ዝነበረት ምስኣ ትኸይድ ሕጂ ናብተን መሰረታዊ ሕቶ መታን ክመልሰካ፣ እዞም ክንብሎም ዝፀናሕና ኤሊት ክንብሎም ዝፀናሕና ኣብ ዩኒቨርሲቲ መቐለ ኮኑ ኣብ ካልእ ዩኒቨርሲታት ከማን እቲ ስርዓት ሓሳብካ ናይ ምግላፅ ናፅነት ስለ ዘፍቀደሎም እዮም ክዛረቡ፣ ክፅሕፉ፣ ክትንትኑ፣ ክርድኡ እውን ክኢሎም ብዛዕባ ህዝቦም ከምኡ ኣመታት ክህቡ ክኢሎም ማለት። ኣብ ኤርትራ ግን እቲ ሓሳብካ ምግላፅ እውን ብተዛማዲ ወያነ ይሕሹ። ወያነ ኮፒካት ናይ ህግደፍ እዮም ወይ ከዓ EPLF። ከምኡ እውን ከለዉ ግን እሳቶም ይሕሹ ክበሃል ይከኣል እዩ። ኣብ ኣሰራርሖም ገለ እሳቶም እውን ማለት ንሕስያ የብሎምን ኣብ ተቃወምቲ ናታቶም ኣብ ትግራይ ዋላ እዞም ዘፍቅድሎም እውን ብኡ ኢና ሕጂ ኣብ ልዕሊ TPLF ወይ ከዓ ኣብ ልዕሊ ህወሓት ዓብ ሕቶ ናይ ሕቶ ምልክት ነእቱ። እንታይ እዩ ባህግታቶም፣ ናበዮም ክበፅሑ ዝደልዩ ዘለዉ ክበሃል ከሎ፣ ምክንያቱ እቲ ንሶም ዝደልይዎ ጥራሕ እዮም ድምፂ ከስምዕ ዘፍቅድሉ ማለት እዩ። ዋላ ኣብ ኢትዮጵያ ንኩሉ የፍቅዱ ደኣ እምበር ኣብ ትግራይ ክንድቲ ዝኣክል ዲሞክራሲ ኣይነበረን ወይ ከዓ ናይ ፍሪደም ኦፍ ኤክስፕሬሽን ኣይነበረን። እሳቶም ጥራሕ ዘማእዝንዎ እንድሕር ኮይኑ እቲ ፍሪደም ኦፍ ኤክስፕሬሽን ዝፍቀድ ደኣ እምበር እንሀለዉ እንዶ በዓል ኣረጋዊ በርሀ ክሳብ ሕጂ ትግራይ ክኣትዉ ይከኣሉን ካብታ ዝወፅዋ ግዜ ማለት እዩ። በዓል ግደይ ዘራፅዮን ብዙሓት ኣለዉ ደቂ ትግራይ፣ ኢንፋክት ኣብ መስረቲ ናይ ወያነ ከማን ተባሂሎም ዝፍለጡ ክሳብ ሕጂ ኣብ ትግራይ መፂኦም እቲ ዝደልይዎ ንጥፈታት ብቁሉዕ ክገብሩ ኣይክእሉን እዮም። ከምኡ ኮይኑ ግን ምስ ኤርትራ ከተዛምዶም ከለካ፣ ምስ ኤርትራ ታሽሙ ከተረኣዮም ከለካ ግን ካብ ኤርትራ ይሕሹ ንሳቶም ክበሃል ይከኣል እዩ። ከምቲ ዓንተወይ ዝገለፅክዎ ኣትሊስት ኣብቲ መሪሕነታቶም ሓደ ኣምባገነናዊ ዝኾነ መራሒ የብሎምን። ኣትሊስት ኮሌክቲቭ ሊደርሺፕ ኣለዎ ክበሃል ይከኣል እዩ። ጉባኤታት የካይዱ እዮም፣ ክትዓት እውን የካይዱ እዮም፣ ኣኼባታት እውን የካይዱ እዮም፣ ይዛረቡ እዮም። ስለዚ እዝን ወዲ እዝን ከዓ ኣትሊስት ዋላ ከም ውድብ እውን ካብ ናትና ይሕሹ ክበሃል ይከኣል እዩ። ፅቡቅ። ሕጂ እታ ነጥቢ መታን ከይንስሕታ፣ እቲ ክበሃል ዝፀንሐ ከም ትገልፆ ዝፀናሕካ ንኤርትራ ኣዳኺምካ ካልእ ካልእን ክኸውን ይድለ ይግለፅ እውን ማለት እዩ። ብዘይ ስክፍታ እዮም ከማን ዝገልፅዎ። ሓጋዚ ኤርትራዊ ከዓ የብሎም ክንብል ኣይንኽእልን። ሓገዝቲ ኣለዎም። ሕጂ እቲ ንኤርትራ ዝደልያ፣ ንኤርትራ ከም ዘላታ ዝቕበላ፣ ንኤርትራ ከም ዘላታ ዲክታተር ኣልዩ ሕጊ ኣፅዲቑ ቅዋም ኣፅዲቑ ክነብር ዝደሊ ኤርትራዊ እንታይ ክገብር ይግብኦ? ብሕፅር ዝበለ ክትነግረኒ እንታይ ክገብር ዘለዎ? ኣብዚ እዋን ክቃለስ ኣለዎ ብዘይግድስ። ዓይነት ቃልሲ ምስ መን ቃልሲ? እወ፣ ምስ ከምኡ ዝኣመሰለ ኤርትራዊ፣ ብኤርትራውነት ዝኣምን፣ ንኤርትራውነት ዝሓሊ። ምክንያቱ ኤርትራ ኣብ ውሽጣ ጥዕና እንድሕር ዘይብላ ኣብ ጎረባብታ እውን ጥዕና ክህልዋ ኣይኮነን። ጥዕና ዘለዋ ኤርትራ እንድሕር ኮይና ንትግራይ ከተርብሕ ትኽእል እያ፣ ንኢትዮጵያ እውን ተርብሕ ብዓባይ ማለት እዩ። ንኩሎም ጎረባብታ እውን ከተርብሖም ትኽእል። ተሓታትነት ናይ ህዝቢ ዘለዎ ኣገልጋሊ ናይ ህዝቢ ዝኾነ ስርዓት እንድሕር ተተኺሉ ብኤርትራ ንኩሉ እዩ ዘርብሕ። ወያነ ዝደልይዎ ዘለዉ ስርዓት ኢሳያስ እንድሕር ኣልጊሱ ኤርትራ ኣብ ኢድ ኤርትራውያን ከይትወድቕ፣ ኣብ ኢድና እያ ክትወድቕ ዘለዋ ዝበሃል ስትራተጂ ዝሓዙ እዮም ዝመስሉ ዘለዉ። በዚ ምክንያት ሕጂ እቲ ኣሰራርሖም ኩሉ ግዜ ምስ ኤርትራውነት እንዳተጋጨወ ይመፅእ ኣሎ ማለት እዩ። ብሸነኽ ኤርትራ ነዚ ዓይነት ኣተሓሳስባ ኢንተርቴን ዝገብር እንታይ እዩ? ገሊኡ ኣብ ሓደ እዋን ምናልባት ናይ ሕርቃን ናይ ፅልኣት ናይ ህግደፍ ኣሎ፣ ብኡ ተላዒሉ ይተሓዋወሶ ኣሎ። ኤርትራውነት፣ ኤርትራዊ ረብሓ ምስ ህግደፋዊ ረብሓን ህግደፋውነትን ገይሩ ዝረእዮ ስለ ዘሎ ኣብኡ ተሓዋዊስዎ ኣሎ ኢልና ግምታት ነይርና ማለት እዩ። እዚ እውን ክህሉ ይኽእል እዩ ክሳብ ሕጂ ማለት እዩ። ህግደፍ ፀሊእካ ምስኡ ከዓ እቲ ኤርትራውነት ዝበሃል ምናልባት ዝተላለኻዮ በዚ መገዲ ህግደፍ እንድሕር ኮይኑ፣ ስለዚ ናይ ህግደፍ ኮይኑ ኣተሓሳስባ ክስማዓካ ስለ ዝኽእል ብኡ ምክንያት ትፀልኦን ዘይትደልዮን ክኸውን ይኽእል። እዚ ግን ናይ ሕርቃንን ናይ የዋሃትን ኣተሓሳስባ እዩ፣ ናይ ለዋሃት ማለት እዩ። እምበር ሃገርካ ዶ ዝፅላእ እዩ? ህዝብኻ ዶ ዝፅላእ እዩ? ካብኡ ሓሊፍካ እውን እኮ እዚ ሃገር እዚ ብትኳቦ ዝመፀ ሃገር ኣይኮነን፣ ብቃልስን ብመስዋእትን ዝመፀ እዩ። እሞ ኸዓ ንነዊሕ ግዜ። ስለዚ ወለዶታት ተኸፊሉ እዩ። ሃገር ናይ ኢሳያስ ወይ ናይ ህዝባዊ ግንባር ወይ ናይ ህግደፍ ኣይኮነን፣ ወይ ናይ ጀብሃ እውን ኣይኮነን፣ ናይ ኩሉ ህዝቢ ኤርትራ እዩ። ስለዚ ንኩሉ ህዝቢ ኤርትራ ዘገልግል ፍትሓዊ ስርዓት ንምትካል ክትቃለስ ኣለካ ደኣ እምበር ንስርዓት ፀሊእካ ወይ ናይ ሓደ ውድብ ፀሊእካ ወይ ናይ ሓደ መራሒ ፀሊእካ እቲ ኩሉ ሃገር ይፍረስ ክትብል ኣይግብኦን እዩ። ስለዚ በዚ እቲ ለዋህነት ዝበሃል ማለት ለዋህነት ብካልእ ኣዘራርባ እውን ዕሽነት እውን ክኸውን ይኽእል እዩ። ብፅቡቕ መንፈስ ከዓ ተወሲድናዮ ምናልባት ሕርቃን እውን ክኸውን ይኽእል እዩ በዚ ዝተፈፀመ ማለት እዩ። እቲ ካልኣይ ሸነኽ ግን ሕጂ ከም ንፈልጦ ዘለና ማለት እዩ ዝተኣሳሰረ ስትራተጂ ናቱ ምስ ስትራተጂ ናይ ህወሓት ኣተኣሳሲርዎ ማለት እዩ። ስለዚ ብሓንሳብ እንትስእ ብሓንሳብ ንወድቕ ዝብል ዓይነት ኣረኣእያ ሒዙ ይቃለስ ኣሎ ክበሃል ይከኣል እዩ። እዚ ናቱ ፀገም ኢንፋክት ብሕጂ እውን ክምርመር ዘለዎ እዩ። ካበይ ተላዒሉ ከም ዘብሎ ዘሎ፣ እንታይ ከም ዘብሎ ዘሎ፣ ምናልባት ንሱ ኣብታ ፍትሓዊት ኤርትራ ረብሓ የብለይን ኢሉ ስለ ዝግምት ድዩ ወይስ እንታይ እዩ? እዚ ኢንፋክት ክፅናዕ ኣለዎ። ኣብ ሓደ እዋን ኣብ ኣርባዓታት ንኣብነት እዚ ሕቶ ናይ ትግራይ ትግርኛን ገለን ክለዓል ከሎ ሽዑ ዝነበረ እንታይ እዩ? ብኤርትራውያን ዝተላዕለ ኣይነበረን፣ ብትግራዎት እውን ዝተላዕለ ኣይነበረን። ብመን እንታይ ተላዒሉ? ብኤርትራውያን ኮይኖም ግን ትግራዋይ ትውልዲ ዘለዎም ማለት እዩ። ኣብቲ እዋን እቲ ናታቶም ፀገም ከ እንታይ እዩ ነይሩ? ብኣምሓራ ክንዕብለል ኣይንደልን ኢና። ስለዚ ትግራይን ትግርኛን ብሓንሳብ ተኮይኖም ሲ ዕብለላ ናይ ኣምሓራ ኣብ ቦትኡ ጠጠው ከነብሎ ንኽእል ኢና ብዝብል ግምት እዩ። ሕጂ እዚ ብፅቡቕ መንፈስ እዩ ዝውሰድ፣ ምናልባት ዋላ ብስትራቴጂካዊ ኣተሓሳስባ እውን ክውሰድ ይከኣል እዩ ኣብቲ ሽዑ ግዜ። ሓንሳብ ግን እቲ ኤርትራዊ ሃገራዊ ሓይሊ ክሰባሰብ ክተኣኻኸብ ምስ ጀመረ፣ እዚ ንምንታይ ዘምፅኦ እቲ ታሪክ እውን መምሃሪ ስለ ዝኸውን መውከሲ ስለ ዝኸውን ኣብ እንታይ ገይሮም እቶም ኤርትራውያን ኢንዲፐንደንስ ብሎክ ዝበሃል መስሪቶም ማለት እዩ። ናይ ናፅነት ልፍንቲ ገይሮም ናፅነት ናይ ኤርትራ ብዘይ ኮምፕሮማይዝ ብዘይ ታሽሙ ብዘይ ሕድገታት ዝደልዩ ማለት እዩ። እዚ ምስ ተላዕለ ወላ እቶም ትግራይ ትግርኛ ዝብሉ ዝነበሩ ብቐጥታ ምስቲ ናይ ደንበ ናፅነት ኣብኡ ኣትዮም ማለት እዩ። ኣብኡ ኣትዮም ከዓ እጃሞም ኣበርኪቶም ኣብቲ ቃልሲ። ሕጂ እምበኣር ነፃነት ናይ ኤርትራ ምስ መፀ እንታይ እቲ ፀገም ናይ እዚኣቶም? ብሕጂ ኸ ንምንታይ እዮም ናብ ትግራይ ትግርኛ ዝዓይነቱ ኣተሓሳስባ ክኸዱ ዝደልዩ? እዚኣቶም ምናልባት ምፅንዖም ፅቡቕ እዩ። ብሸነኽ ወያነ ዘለዉ ምናልባት እቲ ስትራተጂ ናቶም ኢትዮጵያ እንድሕር ንኸስራ ኮይና፣ ብፍላይ ከዓ እዘን ዓበይቲ ብሄራት ናይ ኦሮሞን ናይ ኣምሓራን መገዲ ኣይህባናን እየን። ከምኡውን ካብኦም እውን ዘይውሕዱ ኣለዉ፣ ናይ ሶማልን ናይ ዓፋርን ናይ ካልኦትን ብሄራት። ስለዚ ምስዚኣቶም ተቋሪስና ኣይንወፆን ኢና። ስለዚ እታ ትሕሸና ምናልባት እዛ ድኽምቲ ኤርትራ ዘላ ብሽም ናይ ስምዒታት ናይ ባህልን ናይ ቋንቋን ናይ ገለን ጌርካ ሲ ምናልባት ንዓ ጠዊኻ ምስ ናትና ዝሰማምዑ ኣምፂኻ ንዓ ሒዝና ተውፃና ይሓይሽ ዝብል ኣረኣእያታት ኣለዎም ክበሃል ይከኣል እዩ። እሱ ንገዛ ርእሱ ጌጋ እዩ፣ ግን ይርዳእካ እዩ፣ ናይ ጭንቀት ኣተሓሳስባ እዩ ማለት እዩ። እምበር ኣብ ውሽጢ ትግራይ ኮይንካ ኣብ ውሽጢ ኢትዮጵያ ኮይንካ ትግራይ ትርብሖ ይበዝሕ ካብቲ ትግራይ ኣብ ኬዮስ ኣቲኻ ምስ ኩሉ ጎረባብታ ዘባእስ ስትራቴጂ ካብ ምሓዝ ማለት እዩ። ኢንፋክት ንኢትዮጵያ ሒዛ ትገብሮ ፅልዋ ትግራይ ካብ ዝኾነ ዓይነት ካልእ ፅልዋታት ክዓብን ክበዝሕን ይኽእል እዩ። ዝኾነ ኮይኑ ግን እዚ ናቶም ኮይኑ ብሸነኽ ኤርትራዊ ግን ነዚ ንምንታይ ኢንተርቴን ዝግበር ክረአ ኣለዎ ማለት እዩ። እዚኦም ሰባት እዚኣቶም ኣብ ፍትሓዊት ኤርትራ ዘይኣምኑሉ ምክንያት እንታይ እዩ? ኣብ ፍትሓዊት ኤርትራ ኸ መሰል ዘይብልዎም ዘይክህልዎም ኣይክእልን እዩ ዝበሃል ከ ካበይ ከምኡ ክህሉ ይኽእል ድዩ? ምክንያቱ ፍትሓውነት ክበሃል ከሎ ንኩሉ እዩ፣ ይትረፍ ነቲ ተራ ዜጋሲ ወላ ነቲ ስርዓት ከይተረፈ እኳ ኢኻ መሰሉ ትሕልወሉ። ፍትሒ እንድሕር ኮይኑ ወላ ኢሳያስ እውን ምስ ኩሉ ገበናቱ ከም ገበነኛ ፍትሒ መሰሉ ክሕለወሉ ኣለዎ ማለት እዩ። ስለዚ ምስዚ ዓይነት ኣተሓሳስባ ምንታይ ኣበይ ትፀገሞም ኢልካ ክረአ ኣለዎ ማለት እዩ። ሓደ እንድሕር ምናልባት ናይ ሕቶ ናይ መንነትን ናይ ካልእን እንድሕር ኣሎ ዝምለሰሉ መገድታት እውን ክድለ ኣለዎ። ምክንያቱ ሓድሽ ኣይኮነን ኣብ ሓደ ሃገርሲ መዓት መንነት ክህሉ ማለት መዓት ባህላውን ካልእን መበቆላዊ ዝኾነ ድሕረ ባይታ ክህሉ ካብ ዝተፈላለያ። እያ ሓድሽ ኣይኮነን። እታ ሽሙ ማለት ፍሉይ ብርቂ እውን ኣይኮነን መስለኒ ንዓይ። ከምዚ ፍሉይ ብርቂ እውን ኣይኮነን ካብ ሓደ ሃገር ካብቲ ሓደ ሃገር ከዓ ተዋሊድካ ክትመፅእን ዜግነት ናይቲ ሓደ ሃገር ክህልወካ ውሽጣዊ መንነትካ እቲ ሓደ ሃገር ክህልወካስ ከምዚ ፍሉይ ብርቂ ነገር ኣይኮነን። Absolutely። ካብኡ ሓሊፍካ እውን ኣነ ክሳብ in fact ኣብ ገለ ሓንቲ ሚድያ ዝበልኩ ኣላ እንታይ ወላ ከምኡ ዓይነት ስክፍታታት ዘለዎም እንድሕር ኣለውሲ ከድምፅዎ ክእሉ እዮም። እዚ ስክፍታታት ምእንታን ክንሰምዖም ክንርእዮም ንዑ ከዓ ፍታሕ መስለኒ ክምልኣልካ ዋላ ይግባኣኒ ንቕሬታ፣ ግን ኣብ ሕጊ ናይቲ ሃገር ፀዲቑ ከማንሲ ናይ ባዕሉ መፍትሒ እውን ክድለየሉ ዘይከኣል ኣይኮነን። ኣይኮነን። Absolutely። እቲ ፍትሓውነት ክበሃል ከሎ ንሱ እዩ። ሕጂ ንሕና ንኣብነት ኣይንብልን ኢና ፀገም ዘይብሉ ሕብረተሰብ ኢና ክንፈጥር ማለት ኩሉ ግዜ ፀገም ክህሉ እዩ። ወላ እቲ ኩሉ ፈቲሐ እንድሕር ኢልካሲ ድሕሪ ቁሩብ ዓመታት ከዓ ሓደሽቲ ፀገማት ሓደሽቲ ፀገማት እዮም ዝመፅዎ። ስለዚ እንታይ ኢኻ ትገብር ንስኻ? እቲ ሕግታትን እቲ ትካላትን እቲ ሕገ መንግስትን ወይ ቅዋምን ኩሉ ነዚ እንታሽም ባይታ ዝፈጥር ነዚ ከዓ ማኔጅ ዝገብር ጌርካ ኢኻ ትፈጥሮ ማለት እዩ። ስለዚ ኣብ ዝመፀሉ እዋን ከም ክሲ ክመፅእ ይኽእል እዩ። ንኣብነት ንሕና ብትውልድና ተጋሩ ስለ ዝኾንና ግን ኣብ ኤሪትራ ንክልተ ሰለስተ ወለዶታት 10 ወለዶታት ስለ ዝነበርና ዜግነትና ወሲድና ኢና፣ ኤርትራውያን ኢና። ከም ኤርትራውያን ግን ንጓሰ ኣለና በዚ ናትና ድሕረ ባይታ ክብሉ ክእሉ እዮም። ንኣብነት ሕጂ ኣብ ክንዲ ትሽዓተ ብሄር ኣለዋና ትብል 10 እውን ክትገብረን ትኽእል ሽዑ ማለት እዩ። ከምዚ ኣሜሪካንስ ምስ ኣለዎ ኣፍሪካን ኣሜሪካንስ ገለ ዝበሃል ከምኡ ኢልካ እውን ብሄረ ትግራይ ኢልካ እውን ክትውስኸሉ ትኽእል ኢኻ ናምበር 10 እንድሕር ኣድልዩ ማለት እዩ። ኣነ ከም ኣብነት እየ ዝጠቕሳ ዘለኹ። ግንሲ ወላ ዝኾነ ንኣብነት ኣብ ጋሽ ሃውሳ ዝበሃሉ ብሄር ኣለዉ። ካብቲ ዝገርመኒ of course ብቁፅሪ ውሑዳት ክኾኑ ይኽእሉ እዮም፣ ግን ኣለዉ ኣብ ኤርትራ ንብዙሕ ወለደታት ዝነበሩ እዮም። መሰረቶም ካብ ናይጄርያ እዩ፣ ካብ ምዕራብ ኣፍሪካ እዮም ዝመፁ። ኣብኡ ግን ምሳና ኣለዉ ይነብሩ ኣለዉ ማለት እዩ። እዚኣቶም ሕጂ ንሕና ኣብቲ ትብሎ ዘለኹም ማፕ ናይቲ ዲሞግራፊ ናይቲ ዓዲ ይኹን ናይቲ ብሄረን ናይ ካልእን ነብስና ይንርእያን ኣለና፣ ግን ንሕና ኤርትራውያን ኢና ከማኻትኩም ክብሉ ክእሉ እዮም። ሕጂ ንሳቶም ሃውሳ ዝበሃል ሕጂ ከም ሓደ ብሄር ናይ ኤርትራ ክፅዋዕ ይከኣል እዩ። ኤሊት ዝበሃሉ እውን ኣለዉ። ንኣብነት ኣብኡ ኣብ ባርካ ውሑዳት እዮም ብቁፅሪ፣ ምናልባት ቁሩብ ኣማኢት ክኾኑ ይኽእሉ እዮም፣ ግን ብሄር እዮም፣ ነብሶም ዝኸኣሉ መንነት ዘለዎም እዮም፣ ብሄራዊ መንነት ማለት እዩ። ሕጂ ዕፁው ኣይኮነን። ንኣብነት ኣብ ዳህላክ ዝነብሩ ሰባት፣ ኣብ ዳህላክ ዝነብሩ ቋንቋኦም ሕውስዋስ ናይ ትግረን ዓረብን ዓፈርን እዩ፣ ፍልይ ዝበለ እዩ ማለት እዩ። ሕጂ ንሳቶም እውን እቲ ናትና ቋንቋ ወይ ዳያሌክት በሎ ዝደለኻ በሎ ካብ ናይ ዓፋር ወይ ካብ ናይ ትግረ ስለ ዝፍለ ንሕና ፍሉይ እንታሽሙ ክንከውን ንደሊ ኢና። ምክንያቱ ኣሲሚሌትድ ንኸውን ኣለና ኣብቲ ከባቢና ዘሎ ሕብረተሰብ፣ ባህልናን መንነትናን ይጠፍእ ኣሎ ክብሉ ክእሉ እዮም። ሕጂ እንታይ ኢኻ ትገብር? ኣብቲ ዲሞክራሲያዊ ዝኸሎ ሃዋህውን ዓዲ ንግስነት ሕጊ ዘለዎ ዓዲ ወላ ንከምዚ ዓይነት ሓደሽቲ ኣተሓሳስባታት ክመፁ ከሎ እውን ኢንተርቴይን ትገብሮ ኢኻ፣ ኣኮሞዴት ትገብሮ ኢኻ፣ ትሕብሕቦ ኢኻ ማለት እዩ። ሕጂ ኣብኡ ኣነ ሕጂ እቲ ምፅናዕቲ ክግበር ኣለዎ ዝበሃል እንድሕር ብከምዚ ዓይነት ስክፍታታት ኮይኑ ምስ ናይ ወፃኢ ሓይሊ ተላፊንካ ንሓደ ሃገር ኣፍሪስካ ሓደ ፋሽስታዊ ዝኾነ ስርዓት ይተኸል እንድሕር ትብል ኣለኻ፣ ካበይ ዝመፅእ ዘሎ እንድሕር ካብ ምስኣ ትኸይድ ሕጂ ዓብዱራሕማን፣ ምስኣ ትኸይድ እተን ክበሃላ ዝፀንሓ ብደገን ብውሽጥን ማለት እየ፣ ንናይ ህዝቢ ኤርትራ ድልየት፣ ስምዒት፣ ስነ ልቦና፣ ንኤርትራ ዘለዎ ፍቕሪ፣ ንሓድነት ናይ ኤርትራ ዘለዎ ጥንቃቐ ኣብ ግምት ዘእተወ እውን ኣይመስለንን። ህዝቢ ኤርትራ ክብል ከለኹ ኣብ ውሽጢ ዘሎ ህዝቢ እየ ማለት እየ። ነቲ ኣብ ውሽጢ ዘሎ ዋና ናይቲ ሃገር ነቲ ህዝቢ ሲ ኣብ ግምት ዘእተወ እውን ኣይኮነን። ዋላቶም ኤርትራውያን ዝብልዎ ዘለዉ፣ ዋላቶም ብደገ ዘለዉ ናይ ትግራይ ኤሊት ዝብልዎ ዘለዉ ናይቲ ህዝቢ ኣንደበት ሲ ኣይተፀንዐን። ብዘይካቲ ኣብ ደገ ዘሎ ሆይሆይታ ካብ ውሽጢ ኤርትራ ኣይሰማዕናን። እዎ እዚ ሓሳብ ፅቡቕ እዩ ዝብል ካብ ውሽጢ ኤርትራ ንሰምዖ የለን። ቀደም እውን ኣይነበረን። ሓድነት ናይ ህዝቢ ኤርትራ ከይትንከፍ ጥራሕ እዮም ዝሰግኡ። ንሕና ብሰላም ክንነብር ኢና ንደሊ፣ እዚ ኩሉ ኣብ ደገ ዘሎ ቆይቂ ናባና ክኣቱ ኣይንደልን ዝብሉ ኣለዉ። ሕጂ እዚ ኸ ስለምንታይ ኣብ ግምት ዘይኣቱ? ህዝቢ ኤርትራ ኣብ ደገ ዘሎ ጥራሕ ድዩ? ህዝቢ ኤርትራ በቲ ስርዓት ጥራሕ ድዩ ክልካዕ ዘለዎ? ኤርትራ ንመዋእላ በዚ ዲክታተር ጥራይ ክትመሓደር ዝግባኣ? ፍትሓውያን ደቃ ክመፁ ኣይክእሉን ድዮም? ክመፁ ይኽእሉን ድዮም? እዞም ኩሎም ሕቶታትን መልስታትን ስለምንታይ እዩ ዝሰሓት ዘሎ? ስለምንታይ እዩ ዝድፈን ዘሎ እቲ መረዳእታ?